ሰላም ሰላም ተኸታተልቲ ዕቤት ሚድያ፣ ኣብዛ ናይ ሎሚ መዓልቲ ቪድዮ ከም ሰብ ትዓቢ ከም ዘለኻን ከም ሰብ ከም ዝበሰልካን ዘርእዩ ሸሞንተ ምልክታት ክንዕዘብ ኢና። ውልቃዊ ዕቤት ወይ ብስለት ብቁጽርታት ክትቅምሮ ቅሩብ ክብድ ዝበለ እዩ። ወላ እውን እኮ ሰብ ብገዛእ ርእሱ ኣብ ዝዓበየሉ ቁጠባ ናቱ ማዕረ ማዕሪኡ ይዓቢ እንተኾነ። ነዛ ቪድዮ ላይክ ብምግባር ናብ ካልኦት ግዱሳት ኣሕዋት ከም ትበጽሕ ንግበራ። እታ ቀጺላ ንሪኣ ነጥቢ ድማ ፍሉይነት ተኽብር እትብል እያ። ኩሉ ሰብ ነናቱ ዝተፈላለየ ሓሳባትን ኣረዳድኣን ኣጠማምታን ከም ዘለዎ ትፈልጥ ኢኻ። ሰባት ኣብ ዝተፈላለዩ ሕብረተሰብ፣ ዝተፈላለየ ዓይነት ደረጃታት ትምህርትን ከባብን ከም ዝዓበዩን ከም ተማሃሩን ትፈልጥ ኢኻ። ስለዚ ድማ ኩሉ ሰብ ከም ናትካ ሓሳብ ክህልዎ ኣይትጽበን። ፍሉይነት ድማ ጽባቐ ምዃኑ፣ ሓይሊ ምዃኑ ትፈልጥ ኢኻ። እዚ ድማ ኣብ ህይወትካ ምስ ሰባት ብሰላም ተረዳዲእካ ክትነብር ይሕግዘካ ማለት እዩ። ስለዚ ብሱል ሰብ ተደኣ ኾንካ፣ ሰባት ናትካ ሓሳብ ኩሉ ግዜ ክቕበልዎ ኣይትጽበን ኢኻ። ናቶም ሓሳባት ከም ዘለዎም ትፈልጥ ኢኻ። እዚ ድማ ሓይሊ ምዃኑ ትፈልጥ ኢኻ፣ ዕቤት ምዃኑ ትፈልጥ ኢኻ። ስለዚ ንኻልኦት ሰባት ተኽብር፣ ሓሳቦም ተኽብረሎም ማለት እዩ። ደረጃ ንሪኣ ነጥቢ፣ ዝበሰለ ሰብ ካብ ብዙሕ ምዝራብ ብጽሞና ምስማዕ እዩ ዝመርጽ ትብል እያ። መብዛሕትና ንፈልጦ ኢና፣ ገለ ሰባት ዘረባ ትጅምር እሞ ክምልሱልካ ደኣ እምበር ክርድኡኻ ኢሎም ይሰምዑኻ ከም ዘየለዉ። ዝበሰልካ ሰብ ተደኣ ኾንካ ግን ንሰባት ብጽሞና ትሰምዖም እሞ ደሓር ድማ ነቲ ዝበሉኻ ተረዲእኻያ ስለ ዘለኻ ብጽሞና ስለ ዝሰማዕካ ካብኡ ተበጊስካ ሓደ ቅኑዕ ዝኾነ መልሲ፣ ሓጋዚ ዝኾነ መልሲ ትምልሰሎም። ደሓር ከኣ ሰባት ልዕሌኻ ወይ ኣብ ገለ ዓውዲ ወይ ኣብ ገለ ክፋል ናይ ህይወት ልዕሌኻ ገለ ነገር ይፈልጡ ከም ዝኾኑ ብምርዳእ ካብኦም ተማሂርካ ናቶም ፍልጠት ዘቑዕካ ንነብስኻ ክትዓብየሉ ክትጥቀመሉ ከም ትኽእል ትፈልጥ ኢኻ። ምስ ዘይትፈልጦም ሰባት ኣብ ዝዛረቡሉ መን ምዃኖም ኣብ ቅድሚኦም ስለ ዘይፈልጡ ምስ ኩሉ ሰብ ብስነ ስርዓትን ኣኽብሮትን እዮም ዝዛረቡ። ዴል ካርኒጊ እቲ ንሰባት ክትህቦም እትኽእል ዝዓበየ ወደሳ ወይ ኮምፕሊመንት ማለት እዩ፣ ተገዲስካ ብጽሞና ክሰምዖም እንከለኻ ምዃኑ እዩ ዝገልጸና። ስለዚ እንታይ ኢልና ኣለና? ሓደ ንቑሕ ሰብ ወይ ድማ ዝበሰለ ሰብ ብጽሞና እዩ ዝሰምዕ። መብዛሕትና ሰሚዕና ኣለና። ምዝራብ ወርቂ ተደኣ ኮይኑ ምስማዕ ኣልማዝ ምዃኑ ማለት እዩ። ስለዚ ዝበሰለ ሰብ ወይ ድማ ዝበሰልካ እንተ ደኣ ኾንካ ካብ ብዙሕ ምዝራብ ብዙሕ ምስማዕ ኢኻ ትመርጽ፣ ኢኻ ተቐድም። ንሰባት ድማ ክትርድኦም ኢልካ ደኣ እምበር ክትምልሰሎም ኢልካ ኣይኮንካን ትሰምዖም መብዛሕትኡ ግዜ ማለት እዩ። ንነብስኻ ምስ ካልኦት ኣይተወዳድራን። ንነብስኻ ምስቲ ጽባሕ ክትኮኖ ትደሊ፣ ምስቲ ናትካ ዝበለጸ ንስኻ ያ ደኣ እምበር ምስ ካልኦት ምውዳር እንትርፎ ውድቀት ረብሓ ከም ዘይብሉ ትፈልጥ ኢኻ። ምኽንያቱ ምስ ኣብ ትሕቲኻ ዘለዉ ነብስኻ እንተ ደኣ ኣወዳዲርካያ ላዕሊ ዝበጻሕካ ኮይኑ ክስምዓካ እዩ እሞ ምምዕባል ከተቋርጾ ኢኻ። ኣብ ነብስኻ ምምዕባል ምስራሕ ከተቋርጾ ኢኻ። ምስ ኣብ ልዕሌኻ ዘለዉ ነብስኻ እንተ ደኣ ኣወዳዲርካያ ታሕቲ ዘለኻ ኮይኑ ክስምዓካ እዩ እሞ ርእሰ ተኣማንነትካ ከጉድል እዩ። ስለዚ ንነብስኻ ምስቲ ጽባሕ ክትኮኖ ትደሊ፣ ምስቲ ዝበለጸ ናትካ ምውድዳር ደኣ እምበር ምስ ካልኦት ምውድዳር ረብሓ ከም ዘይብሉ፣ ርእሰ ተኣማንነትካ ጠዋዕዋዕ ከም ዘብል ትፈልጥ ኢኻ። ስለዚ ኣብ ጽቡቕ መንገዲ፣ ኣብ ናይ ዕቤት መንገዲ ተሊኻ ዝበሰልካ ሰብ ተደኣ ኾንካ፣ ናትካ ክእለትን ናትካ ጸጋን ናትካ ታለንትን ሂቡ ከም ዝፈጠረካ ፈጣሪ ትፈልጥ ኢኻ። ኣብ ነብስኻ ኣበርቲዕኻ ትሰርሕ፣ ምስ ካልኦት ድማ ኣይትወዳደርን ኢኻ። ደሓር ድማ እቶም ካልኦት ሰባት እንታይ ዓይነት ጸገም፣ እንታይ ዓይነት ስትራግል ሓሊፎም ኣብዚ በጺሖም ኣለዉ፣ ወይ ድማ እቶም ኣብ ትሕቴኻ ዘለዉ እንታይ ዓይነት ሕማቕ ግዜ የሕልፉ ከም ዘለዉ ስለ ዘይትፈልጥ፣ ኩሉ ግዜ ንነብስኻ ምስቲ ጽባሕ ክትኮኖ ደኣ እምበር ምስ ካልኦት ሰባት ኣይተወዳድራን ኢኻ። እታ ቀጺላ ንሪኣ ነጥቢ ድማ ብስምዒትካ ኣይትግዛእን እትብል እያ። ብሱላት ሰባት ብስምዒታቶም ተደፋፊኦም ኣይውስኑን እዮም። ገለ ኣሉታዊ ስምዒት ምስ ዝስምዖም ድማ ኣሉታዊ ስምዒት ልክዕ ከምቲ ኣካላትና ብቕርጸት፣ ብቓንዛ ርእሲ ኣቢላ ምሳና ትዘራረብ፣ ነብሶም ብስምዒታት ኣቢላ ትዘራረቦም ከም ዘላ ስለ ዝፈልጡ፣ እቲ ኣብ ውሽጢ ዘሎ መልእኽቲ፣ ኣብ ውሽጢ ተሓቒፉ ዘሎ ሓበሬታ ንምምርማር እዮም ናብ ሓሳባቶም ዝምለሱ። ነቲ ኣሉታዊ ስምዒት ከስዕበሎም ዝኸኣለ ሓሳባት መርሚሮም ድማ ሓሳባቶም ክቕይርዎ ከም ዝኽእሉ ስለ ዝፈልጡ፣ ሓሳባቶም ብምቕያር መሊሶም ናብቲ ቅኑዕ መኣዝን ይምለሱ ማለት እዩ። እዚ ኸኣ እዩ ብስምዒታት ተደፋፊኦም ስለ ዘይውስኑን ምስ ሰባት ጽቡቕ ዝምድና ክህልዎምን ዝበለጸ ውሳነታት ክውስኑ ዝሕግዞም ኣብ ህይወቶም ማለት እዩ። ሓደሽቲ ነገራት ክትመሃርን ሓደሽቲ ተመክሮታት ክትሙከርን ቅሩብ ኢኻ። ሓበሬታ ዘለዎ ካብ ሓበሬታ ዘይብሉ፣ ዝተምሃረ ካብ ዘይተምሃረ፣ ፍልጠት ዘለዎ ካብ ዘይፈልጥ ከም ዝሓይሽ ትፈልጥ ኢኻ። ዕቤት ህይወትካ ምሉእ ዝኸይድ መስርሕ ምዃኑ ትፈልጥ ኢኻ። ህይወትካ ምሉእ ሓደሽቲ ነገራት ክትመሃር ከም ትኽእል እውን ትፈልጥ ኢኻ። ብዙሕ ኣብ ትፈልጠሉ ድማ ብዙሕ ከም ዝተረፈካ እንዳፈለጥካ ኢኻ ትኸይድ። እዚ ድማ መርኣያ ናትካ ብሱልነት እዩ። ስለዚ ህይወትካ ሙሉእ ምምሃር ናትካ ሞቶ፣ ናትካ ዕላማ ጌርካ ዝሓዝካዮ ነገር እዩ። ድሓር ከዓ ንሓደሽቲ ሓሳባትን ሓደሽቲ ተመክሮታትን ኩሉ ግዜ ክፉት ኢኻ። ናይ ሰባት ሓሳባት ክትሰምዕ፣ ካብ ሰባት ኢንስፓየር ኮንካ ናትካ ሕልምታት ክተተግብር ኩሉ ግዜ ምስ ፃዓርካ ኢኻ። ስለዚ እንታይ ኢልና ኣለና? ብሱል ሰብ ኩሉ ግዜ ንሓደሽቲ ነገራት ክፉት እዩ ማለት እዩ። ኩሉ ግዜ ኣብ ሰባት ርኢና ኣለና፣ ውሕስነት ስለ ዘለዎም ኣብ ሓደ ስራሕ ህይወቶም ሙሉእ ይሕዙ ማለት እዩ። ወላ ደስ ኣይበሎም ኣይበሎም፣ እዚኣ ዕድል ረኺበ ኣለኹ፣ በቃ፣ ከጥፍእ ኣይደልን እየ ብምባል ነቲ ናይ ሕልሞም ዝኾነ ነገር፣ ነቲ ዝነበሮም ሕልምታት ይቐብርዎ ማለት እዩ። ስለዚ ሓደሽቲ ነገራት ምምሃር፣ ደስ ይብለካ እዩ፣ ክፉት ኢኻ ሓደሽቲ ሓሳባት ክትሰምዕ ማለት እዩ። ተመክሮ ክትምኮር ክፉት ኢኻ ኩሉ ግዜ ብሱል ተደኣ ኮንካ ማለት እዩ። ናይ ተግባራትካ ሓላፍነት ትወስድ። ሓደ ብሱል ሰብ ናይ ተግባራቱ ሓላፍነትን እሱ ዘስዓቦም ውፅኢታትን ሓላፍነት ይወስድ እዩ። ጌጋ ኣብ ዝገብረሉ ናብ ካልኦት ሰባት ከፀግዖ ኮለል ኣይብልን እዩ። መመኽንያታት ክደሊ እውን ኮለል ኣይብልን እዩ። ግዜኡን ሓይልን ኣየጥፍእን እዩ። ምኽንያቱ ሓንቲ ጻብዕቲ ናብ ካልኦት ኣብ ዘመልክተሉ ሰለስተ ጻብዕቲ ናብ ነብሱ የመልክታ ከም ዘለዋ ይፈልጥ እዩ። ጌጋ ድማ እቲ ዝዓበየ መምህር ምዃኑ ፈሊጡ ኣብ ዝወድቀሉ ከም ዝወደቐ ከም ተጋገየ ተኣማሚኑ ካብኡ ተበጊሱ ካልኣይ ግዜ ብዝሓየለ ብዝበርትዐ ጽዒሩ ናብ ዓወት ከም ዝበጽሕ ይፈልጥ እዩ። ምሃብን ንኻልኦት ምሕጋዝን። እቲ ዝበለጸ መንገዲ ዝደለኻዮ ክትረክብ ንኻልኦት ዝደለይዎ ምሃብ ምዃኑ ብሱላት ሰባት ይፈልጡ እዮም። ንኻልኦት ሰባት ብግዜኻን ብሓይልኻን ብገንዘብካን ትሕግዞም፣ ደስ እንዳበለካ ትሕግዞም። ኩሉ ግዜ ናይ ብዙሕነት ህይወት ስለ ትነብር ድማ ካብ ኣምላኽ ካብ ኣድማስ ድላይካ ኢልካ ጸዋዓዮ ኩሉ ግዜ ብዙሕ ይመጸካ። ትሕተ ወኒ ናትካ ድማ ደስ እንዳበለካ ስለ ትሕግዝ ዘለኻ ብዙሕ ግዜን ብዙሕ ገንዘብን ብዙሕ ክብረትን ይህበካ ማለት እዩ። ይስሕበልካ፣ ብዙሕ ዕድላት ድማ የርእየካ። ኩሉ ግዜ ናይ ብዙሕነት ህይወት ስለ ትነብር ደስ እንዳበለካ ስለ ትህብ ስለ ትሕግዝ ማለት እዩ። ኩሉ ግዜ ሓገዝ ገንዘብ ጥራይ ከም ዘይኮነ እውን ትፈልጥ ኢኻ። ብግዜኻ፣ ብፍልጠትካ፣ ብሓበሬታኻ ንኻልኦት ክትሕግዝ ትፍትን ኩሉ ግዜ ማለት እዩ። ካብ ካልኦት ዝኾነ ይኹን ኣቓልቦ ኣይትጽበን። ካብ ካልኦት ዝኾነ ይኹን ኣቴንሽን ኣይትጽበን። በይንኻ ንስኻ ንበይንኻ ንነብስኻ እኹል ምዃንካ ትፈልጥ ኢኻ። ጽምዋ ኣየፍርሃካን እዩ። በይንኻ ምዃን ድማ ኣየፍርሃካን እዩ። ናይ ዕረፍቲ ግዜኻ ብግቡእ ፕላን ትገብሮ፣ እቲ ኣብ በይንኻ እንከለኻ እትገብሮም ነገራት ድማ ንዓወትካ ኣዝዮም ወሰንቲ ምዃኖም ትፈልጥ ኢኻ። ንነብስኻ ዝግባእ ዕረፍቲ ተደኣ ሂብካያ ኣብ ትሰርሓሉ ግዜ ብዝዓበየ ሞቲቬሽን ብዝዓበየ ሓይልን ከም ትሰርሕ ትፈልጥ ኢኻ። ዓወታት ኣብ ትጓናጸፈሉ ድማ ኣብ ልዕሊ ነብስኻ ክብረትካ እንዳዓበየ እዩ ዝኸይድ። ዓወታት ትጓናጸፈሉ ንነብስኻ ንኽተኽብራ ደኣ እምበር ንነብስኻ ንኽትሕጎስ ንውሽጥኻ ደኣ እምበር ንኻልኦት ኢልካ እውን ኣይኮንካን። እዚ ድማ ሓደ መርኣያ ናትካ ብስለት እዩ። ስለዚ ተኸታተልቲ ዕቤት ሜድያ ካብዘን ዝጠቐስክወን ካብ ባሕሪ ብጭልፋ ኣዝየን ውሑዳት ማለት እዩ ምልክታት ናይ ሓደ ብሱል ሰብ ገለ ነገር ተማሂርኩም ክትኮኑ ተስፋ እገብር። ክሳብ ብኻልእ ትሕዝቶ ንራኸብ። ሰሰናዩ። ቻው ቻው።